ሰላም ክቡራት ተኸታተልቲ፣ ከመይ ኣምሲኹም? ነዚ ዕለት ዝተዳለወ ዜና ኣሮን ዓንደይ ከቕርቦ እየ። ኣብ ኣርእስታቱ፣ ፌስቲቫል ኤርትራውያን ነበርቲ ጣልያ ብልዑል ማዕርግ ተኻይዱ። ኣብ ዞባ ጋሽ ባርካ ንባህላውን ስነ ቅርሳውን ንጥፈታት ዝድህስስ ዓውደ ዘተ ተቓኒዑ። እስራኤል ኣብ ልዕሊ ዕላማታት ሶርያ መጥቃዕቲ ሚሳይል ኣካይዳ። ተካእቲ መራሕቲ ኤውሮጳዊ ሕብረት ንምርቋሕ ዝተኻየደ ካልኣይ ርክብ ብዘይ ፍረ ተበቲኑ። ኣርእስታቱ ክሰምዑ ጸኒሕኩም፣ ዝርዝሩ ይስዕብ። ዓመታዊ ፌስቲቫል ኤርትራውያን ነበርቲ ኢጣልያ ብ29ን 30ን ሰነ ኣብ ከተማ ሮማ ብሰፊሕ ሱታፌ ዜጋታትን መሓዙት ኤርትራን ብልዑል ማዕርግ ተኻይዱ። እቲ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝተኸፍተ ፌስቲቫል፣ ስእላዊ ምርኢት፣ ባህላዊ መሰናድኦታት፣ ሰሚናር ኣብ ህሉው ኩነታት ሃገርን ዞባዊ ምዕባለታትን ከምኡውን ካልእ ትሕዝቶታት ዘጠቓለለ እዩ ነይሩ። ኣብዚ ካብ ዝተፈላለያ ከተማታት ኢጣልያ ከምኡውን ካብ ካልኦት ሃገራት ኤውሮጳ ዝመጹ ዜጋታት ዝተሳተፍዎ ዓመታዊ ፌስቲቫል፣ ኣስመራ ኣብ ዓለማዊ መዝገብ ውርሻታት ክትሰፍር ዝሕግዝ ጥንታውን ብርቅን ህንጻታት ከምኡውን ንጽምብል ናጽነት ኣብ ዝተፈላለያ ከተማታት ኢጣልያን ዘንጸባርቕ ስእላዊ ምርኢት ቀሪቡ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ ዘካየዶ ሰሚናር፣ ገስጋስ ስምምዕ ሰላምን ምሕዝነትን ኤርትራን ኢትዮጵያን ኣብ ዞባና ፈጢርዎ ዘሎ ትስፉው ናይ ምትሕግጋዝ መድረኽን ዝምድና ኤርትራ ምስ ጎረባብታን ኪንኡን ቀዳምነታት ሃገራዊ መደባት ልምዓትን ተራ ዜጋታትን ተራ ህዝባዊ ዲፕሎማሲ ኣብዚ ተኣትዩ ዘሎ ሓድሽ መድረኽ ከምኡውን ኣብ ዞባና ዝረአ ዘሎ ምዕባለታትን ኣመታቱን ዝምልከት ሰፊሕ መግለጺ ሂቦም። ፌስቲቫል ኤርትራውያን ነበርቲ ኢጣልያ ካብ ኤርትራ ዝኸደት ጉጅለ ባህሊ ብዘቕረበቶ መሰናድኦ ደሚቑ ነይሩ። ክፍሊ ባህልን ስፖርትን ዞባ ጋሽ ባርካ ምስ ኮሚሽን ባህልን ስፖርትን ኤርትራ ብምውህሃድ ባህላውን ስነ ቅርሳውን ንጥፈታት ዞባ ብምድህሳስ ብዝሓየለ መልክዕ ንምብርባሩ ዝዓለመ ዓውደ ዘተ ብ28ን 29ን ሰነ ኣብ ከተማ ባረንቱ ኣቃኒዑ። ዋና ዳይሬክተር እቲ ክፍሊ ኣቶ እድሪስ ሳልሕ ኣብ ዝሃቦ መብርሂ፣ ኣብቲ ዞባ ንዘሎ ባህላዊ ብዙሕነትን ጽባቐኡን ድሕሪ ምዝርዛር፣ ገና ዘይተበርበረ ጥንታዊ ስነ ቅርስን ታሪኽን ጸጋታት ዝሓቖፈ ዞባ ብምዃኑ፣ ኣብዚ ንዝካየድ ንጥፈታት ምሕያል ኣገዳስነቱ ዕዙዝ ምዃኑ ገሊጹ። እቲ ውሁድ ጻዕሪ ንትንሳኤ ባህላዊ ውርሻና ብዝብል ቴማ ዝተኻየደ ዓውደ ዘተ፣ ኣብ ያታዊ ትልሂትን ሙዚቃን፣ ያታዊ መሳርሒታት ሙዚቃ፣ ኣፋዊ ያታታት፣ ቁሸት ዞባታት፣ ሓፈሻዊ ትሕዝቶ ቅርስታት ምዕራባዊ ቆላ፣ ከምኡውን ኣብ ምዕቃብን ምስናድን ቅርስታትን ዘተኮረ መጽናዕታዊ ወረቓቕቲ ቀሪቦም። ኣብቲ ዝቐረበ ጽሑፋት ድሕሪ ዝተኻየደ ዘተ፣ ኣብቲ ዞባ ገና ዘይተጸንዐን ዘይተበርበረን ህርመታት፣ ትልሂታት፣ ወግዕታት፣ ታሪኻዊ ቦታታትን ብዙሕ ቅርስታትን ስለ ዘሎ፣ ጽጹይን ስነ ፍልጠታውን መጽናዕትታት ክካየድ፣ ያታዊ ወግዕታት፣ ባህላዊ ውርሻታትን ንምስናድ ቅልጡፍ ስጉምቲ ክውሰድ፣ ዞባዊ ቤተ መዘክር ክቐውም፣ ተለልዮም ዘለዉ ቅርስታትን ታሪኻውያን ቦታታትን ንምዕቃብ ዝተዋሃደ ጻዕሪ ክካየድ ዝብሉን ካልኦትን ርእይቶታት ኣቕሪቦም። ኣብ መወዳእታ ድማ ብውጽኢት ዓውደ ዘተ ኣብ ባይታ ንምትግባርን ምክታልን ክፍሊ ባህልን ስፖርትን ዞባ ምስ ኩለን ኣካላት መንግስትን ማሕበራትን እናተዋሃደ ሓላፍነት ክወስድ ኣብ ምርድዳእ ተበጺሑ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ ዘስምዖ ቃል፣ ንዕማማትን ኣቃውማን እቲ ኮሚሽን ዝምልከት ዝርዝራዊ መብርሂ ድሕሪ ምሃብ፣ ዞባታት ዘለወን ባህላውን ስነ ቅርሳውን ውርሻታት ብዝግባእ ተጸኒዑ፣ ብስነ ፍልጠታዊ ኣገባብ ንምዕቃቡ ኣብ ዝገብሮ ጻዕርታት ደገፍን ከም ዘይፍለየን ኣረጋጊጹ። ኣመሓዳሪ ዞባ ጋሽ ባርካ ኣቶ ፍስሃ ሃይለ ድማ፣ እቲ ዓውደ ዘተ ኣቐዲሞም ብዙሕ ኣቓልቦ ይወሃቦም ዘይነበሩ ጉዳያት ኣስተብህሎን ተገዳስነትን ንክረኽቡ ግንዛበ ዝፈጥሩ ምንባሩ ብምሕባር፣ ምምሕዳር ዞባ ውጽኢት ዓውደ ዘተ ናብ ታሕቲ ንምውራድን ንቕሓት ሕብረተሰብ ኣብ ባህላውን ስነ ቅርሳውን ውርሻታት ንምዕባይን ብዕቱብ ክሰርሓሉ ምዃኑ ገሊጹ። ኣብቲ ናይ ክልተ መዓልታት ዓውደ ዘተ ላዕለዎት ሓለፍቲ ኮሚሽን ባህልን ስፖርትን ሰበ ስልጣን ምምሕዳር ዞባ ጋሽ ባርካ ኣብ ዓውዲ ባህሊ ብሓፈሻ ኣብ ትልሂትን ያታዊ መሳርሒታት ሙዚቃን ድማ ብፍላይ ዝዋስኡ ሞያውያንን ካልኦት ዕዱማትን ተሳቲፎም ነይሮም። ጨንፈር ሚኒስትሪ ጥዕና ዞባ ደቡብ ፍሉይ ቆላሕታን ምክትታልን ኣብ ዘድልዮም ሕማማት ዘተኮረ ዘተ ብ27 ሰነ ምስ መሻርኽቲ ኣካይዱ። ኣብቲ ልዕሊ 40 ወከልቲ ሃገራውያን ማሕበራት፣ ጨናፍር ሚኒስትሪታትን ኣባላት ምምሕዳርን ዝተረኽብሉ ዘተ፣ ብለበዳ መልክዕ ክኽሰቱ ዝኽእሉ ሕማማት ብዝርዝር ክቐርቡ እንከለዉ፣ ሕብረተሰብ፣ ትካላት ጥዕናን ኣካላት ምምሕዳራትን ንምክልኻሎም ክገብርዎ ዝግባእ ንጥፈታት ዝምልከት መብርሂ ተዋሂቡ። ሓላፊ ጨንፈር ሚኒስትሪ ጥዕና ዞባ ደቡብ ዶክተር ኣማኑኤል ምሕረተኣብ ኣብ ዘስምዖ ቃል፣ እቲ ጨንፈር ምስ ኮምን መሻርኽቱ ኣካላትን ተወሃሂዱ ኣብ ምክልኻል ሕማማትን ምዕዋት መደባት ክታበትን ዘተኮሩ ዘሰላስሎ ዘሎ ስራሕ ዝምስገን ውጽኢት ይርከቦ ከም ዘሎ ብምሕባር፣ ከም ነድሪ ሳምቡእ፣ ሕማማት ዓይኒ፣ ዓሶን ሕማም ከርፈስን ዝኣመሰሉ ሕማማት ጽሬት ሰብነትን ከባብን ብምውሓስ ንምክልኻሎም ስለ ዝከኣል ዘድሊ ጎስጓሳት ይካየድ ከም ዘሎ ኣረዲኡ። ብዘይካዚ ብመንከስቲ ጣንጡ ዝመሓላለፉ ሕማማት ዓሶን ከርፈስን ምስ ምጅማር ክራማት ብዝፍጠር ዕቋር ማያት ክረአ ስለ ዝኽእል፣ ህዝቢ ስሩዕ ማእቶታዊ ንጥፈታት ብምስልሳል ማይ ዘዕቁር ጎዳጉዲ ክድፈንን ላምስያ ክጥቀምን ዘዘኻኸረ ዶክተር ኣማኑኤል፣ ካብ እንስሳ ናብ ሰብ ዝመሓላለፉ ሕማማት ንምግታእ እውን ፍሉያት ኣኽላብ ዝውገድሉን እንስሳ ዘቤት ግቡእ ክትትል ጥዕና ዝገብርሉን ባይታ ክጣጣሕ ተላብዮም። እዚ ድምፂ ሓፋሽ ኤርትራ እዩ።